أتي قدامي حسب سلطان سب كاب أملاخ زبليو እግዚአብሔር አምላኽ ንወዲ ሰብ ክፈጥር ከሎ ኣብ ዘፍጥረት ምዕራፍ 1 ቁጽሪ 26 አምላኽ ከኣ ብመልክዕና ከም ምስልና ሰብ ንግበር ዓሳ ባሕርን ኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በላ ይብለና። ኣብዚ ክፍሊ እዚ አምላኽ ንወዲ ሰብ ዝሃቦ ስልጣን ይነግረና ኣሎ። ሰብ ምስተፈጥረ ካብ አምላኽ ሰማያዊ ዝኾነ መለኮታዊ ዝኾነ ስልጣን ይተዋሂቦ እግዚአብሔር ኣብ ልዕሊ ዝፈጠሮ ኩሉ ፍጥረት ክገዝእ ክመልኽ ከመሓድር ንወዲ ሰብ ስልጣን ሂቦ ሰብ ነዚ ስልጣኑ ድማ ይጥቀመሉ ነይሩ። አዳም ኣብቲ አምላኽ ዝሃቦ ገዝኣት ዘበለ ኩሉ ነቲ እግዚአብሔር ዝሃቦ ክሕሉ ነቲ አምላኽ ዝሃቦ ድማ ከም ዝግባእ ክሕዝ እዚ ስልጣን ተዋሂቦ ነይሩ። ስለዚህ ኣብ ልብ አምላኽ ንሰብ ክፈጥሮ ከሎ ትሕቲ ሰይጣን ትሕቲ ዝተፈላለዩ ናይ ኃጢአት ማእሰርቲ ተገዚኡ ክነብር ናይ እግዚአብሔር መደብ ኣይኮነን። ሰብ ክፍጠር ከሎ ኣብ ልዕሊ እግዚአብሔር ዝፈጠሮ ፍጥረት ኣብ ልዕሊ እዚ ምድሪ እዚ ገዛኢ ኮይኑ ክነብር እዩ አምላኽ ፈጢርዎ። ንኩሉ ይግዝኡ ኢሉ ስልጣን ዝሃበ እቲ ፈጣሪ እግዚአብሔር ኣብ ልዕሊ ኩሉ ክንስልጥን በግባብ ከምቲ አምላኽ ዝደልዮ ኣብ ልብ አምላኽ ከም ዘሎ ከምኡ ጌርና ድማ ናይ አምላኽ ስልጣን ኣብ ምድሪ ክንለማመድ ንዑ ድማ ክነተግብር እዩ እግዚአብሔር ፈጢሩና።